ሰላም፣ ከመይ ውዒልኩም? ኣብዛ ናይ ሎማዓንቲ ቪድዮ ልክዕ ከምቲ ኣብ ዝሓለፈ ጉዚ ምድማርን ጉዚ ምጉዳልን ዝረኣና፣ ኣብዚኣ ናይ ሎማዓንቲ ቪድዮ ከዓ ጉዚ ምርባሕን ጉዚ ምምቃልን ክንርኢ ኢና። ጉዚ ምርባሕ ከምዚ ዓይነት ቅርፂ ኣለዎ፣ ጉዚ ምምቃል ከዓ ከምዚ ዓይነት ቅርፂ ኣለዎ። ሕጂ ዝያዳ ክቐለና በታ ጉዚ ምርባሕ ክንጅምር ኢና። ጉዚ ክነርብሕ ከለና ንበል A over B ዝረብሖ C over D እንድሕር ኣለና፣ ኩሉ ግዜ እንታይ ንገብር? ሓንቲ ዓባይ ፍራክሽን ንገብር ምሽ? A ዝረብሖ C ንገብር ኣብዚ፣ B ዝረብሖ D ከዓ ንገብር ኣብዚ ታሕቲ። ሕጂ እንድሕር ኣስተብሂልኩምላ ኣብ ዝሓለፈ እንታይ ኢለኩም ነይረ? ጉዚ ክንድምርን ጉዚ ክነጉድልን ከለና ነተን ላዕለዎት ምድማር ነተን ታሕትዎት ከዓ ምድማርን ኣይፍቀድን እዩ ኢልና ከመይ ጌርና ከም ንሰርሖ ርኢና ነርና። ኣብ ምርባሕ እንድሕር መፂና ግን ከምኡ ዓይነት ኦፐሬሽን ምጥቃም ይፍቀድ እዩ። ብኻልእ ኣዘራርባ ነተን ላዕለዎት ዘለዋ የርብሐን ነተን ታሕተዎት ዘለዋ የርብሐን፣ ሽዑ ከዓ ክቃለል ይፍትን። ሕጂ ቁፅሪ ገይረ ከመይ ከም ዝኾነ እቲ ኤግዛምፕል ከርእየኩም እየ። ንበል ሓደ ኣብ ርእሲ ክልተ ዝረብሖ ሓሙሽተ ኣብ ርእሲ ኣርባዕተ። ሽዑ ከመይ ንገብር? ሓንቲ ዓባይ ፍራክሽን ንገብር። ሽዑ እንታይ ክገብር እየ? ሓደ ዝረብሖ ሓሙሽተ፣ ኣብዛ ታሕቲ ከዓ ክልተ ዝረብሖ ኣርባዕተ ክገብር እየ። ሽዑ እቲ መልሲ እንታይ ይመፅእ? ሓሙሽተ ኣብ ርእሲ ሸሞንተ። ሕጂ እንድሕር ሪኢኹሞ ሓሙሽተ ኣብ ርእሲ ሸሞንተ ክቃለል ኣይክእልን እዩ። ስለዚ እታ መልሲ ንሳ ኮይና ትተርፍ። ሕጂ ምናልባት ክትሓቱኒ ትኽእሉ ኢኹም፣ ኣብ ዝሓለፈ ከም ዘይፍቀድ ኣረጋጊፅካዮ ነርካ፣ ኣብዚ ኸ ከም ዝፍቀድ ከመይ ጌርካ ኢኻ ከተረጋግፆ ኢሉ ሓደ ሰብ ክሓትት ይኽእል እዩ። ሕጂ ከመይ ክንገብር ንኽእል? ንበል ኣርባዕተ ዝረብሖ ሰለስተ ክንደይ እዩ እንድሕር ኢለኩም 12 ክትብሉኒ ኢኹም። ኣርባዕተ ኣብ ርእሲ ሓደ ዝረብሖ ሰለስተ ኣብ ርእሲ ሓደ ኸ ክንደይ ይኸውን እንድሕር ኢልና ከመይ ክንገብር ንኽእል? ሕጂ ዝያዳ ንኽጥዕመልና ኣብዚ ታሕቲ ክገልፆ ክፍትን እየ። ኣርባዕተን ኣርባዕተ ኣብ ርእሲ ሓደን ሕደ ድዩ ኣይኮነን? ሕጂ ዝሓለፈ ቪድዮ እንድሕር ሪኢኹሞ ኮይንኩም፣ ሓደ ቁፅሪ ብክልተ መልክዕ ክፅሓፍ ይኽእል እዩ ኢልና ከም ኣብነት ኣምፂእናዮ ነርና ሓቀይ። ሕጂ ኣርባዕተን ኣርባዕተ ኣብ ርእሲ ሓደን ሓደ እዩ። ምኽንያቱ ኣርባዕተ ንሓደ እንድሕር መቒልካዮስ ኣርባዕተ እዩ ምሽ? ከምኡ ከዓ ሰለስተ ኣብ ርእሲ ሓደን ሕደ እዮም። ሕጂ ኣብዛ ላዕሊ እንድሕር መፂና ኣርባዕተ ዝረብሖ ሰለስተ እንድሕር 12 ዝመፅእ ኮይኑ፣ ኣርባዕተ ኣብ ርእሲ ሓደ ከዓ ኣብዛ ታሕቲ ምስ ኣርባዕተ ሕደ እዩ እንድሕር ኢልና፣ ከምኡ ከዓ ሰለስተ ኣብ ርእሲ ሓደ ከዓ ምስ ሰለስተ ሕደ እዩ እንድሕር ኢልና፣ እቲ መልሲ እውን 12 ክመፀልና ኣለዎ። ሕጂ ከመይ ጌርና ኢና ነምፅኦ ዘለና እንድሕር ኢልኩም፣ ነተን ላዕለዎት ዘለዋ ኣርቢሕናየን 12 መፅያ፣ ነተን ታሕተዎት ዘላ ከዓ ኣርቢሕናየን ኣብ ርእሲ ሓደ ክንገብር ንኽእል። ሓደ ቁፅሪ ከዓ እንድሕር ብሓደ ተመቒሉ ከዓ እሱ እዩ ዝመፅእ ምሽ ኢለኩም። ስለዚ እቲ መልሲ እውን 12 ክንብል ንኽእል። ሕጂ እንታይ ኢልና ንምርግጋፅ እዚ ሓደ ጉዚ እንድሕር ተራቢሖም ነተን ላዕለዎት ዘለዋ ክነርብሐን ነተን ታሕተዎት ዘለዋ ክነርብሐን ንኽእል ኢና ማለት እዩ። ካልእ ኣብነት ምስ ንርኢ ከዓ ንበል ሰለስተ ኣብ ርእሲ ክልተ ዝረብሖ ሰለስተ ኣብ ርእሲ 12 ኣለና። ሕጂ ከመይ ንገብር ኢለኩም፣ መጀመርታ ሓንቲ ዓባይ ፍራክሽን ንገብር። ሽዑ እዚኣ ምስዚኣ ክነርብሓ ኢና። ክንደይ ክኾነልና እዩ? ትሽዓተ። እዛ ታሕተወይቲ ከዓ እንድሕር ኣርቢሕናየን ክንደይ ክመፀልና እዩ? 24። ሕጂ ትሽዓተ ኣብ ርእሲ 24 ክቃለል ይኽእል እዩ። ምኽንያቱ ክልቲኦም ብሰለስተ ክምቀሉ ይኽእሉ እዮም። ሕጂ እቲ መልሲ እንታይ ክመፀልና ይኽእል? ነዚ እንድሕር ብሰለስተ መቒለዮ ሰለስተ ክመፀለይ እዩ። ነዚ ብሰለስተ ተመቒለዮ ከዓ ሸሞንተ ክኾነለይ እዩ። ሕጂ እቲ መልሲ እንታይ ይኸውን? ሰለስተ ኣብ ርእሲ ሸሞንተ። ሕጂ ከዓ ካልኣይቲ ቴክኒክ ናይዛ ሴም ኣብነት ከርእየኩም እየ። እታ ሕቶ እንታይ እያ ነይራ? ሰለስተ ኣብ ርእሲ ክልተ ዝረብሖ ሰለስተ ኣብ ርእሲ 12። ሕጂ እንታይ ክንገብር ንኽእል? ኣብዚ ከየራባሕና ከለና እንድሕር ክቃለሉ ዝኽእሉ ኮይኖም ክንቃለል ንኽእል ኢና። ሕጂ እንድሕር ሪኢኹሞ ሰለስተ ኣብ ርእሲ 12 ክቃለል ይኽእል እዩ። ምኽንያቱ ክልቲኦም ብሰለስተ ክምቀሉ ይኽእሉ እዮም። ነዚ ብሰለስተ ተመቒለዮ ሓደ ክመፀለይ፣ ነዚ ብሰለስተ እንድሕር መቒለዮ ከዓ ኣርባዕተ ክመፀለይ። ሽዑ እንታይ ክገብር ይኽእል? ናብታ ዝበልኩኹም ቴክኒክ ክንምለስ ንኽእል። እተን ላዕለዎት ነርብሕ፣ እተን ታሕተዎት ከዓ ክነርብሕ ንኽእል። ሕጂ እንታይ ክንገብር ኢና? ምኽንያቱ ከቃልሎ ከለኹ እቲ ቁፅሪ ይቕይሮ እየ ዘለኹ ምሽ? ስለዚ እዛ ሰለስተ እዚኣ ምስ መን ክትረብሓ? ምስታ ሓዳሽ ቁፅሪ፣ እሳ ኸ እንታይ? ሓደ። ሽዑ እንታይ ክኾነለይ? ሰለስተ። ምኽንያቱ ሰለስተ ዝረብሖ ሓደ ሰለስተ እዩ። እታ ታሕተወይቲ ከዓ ክልተ ዝረብሖ ኣርባዕተ ከዓ ክገብር ይኽእል። ክንደይ ክመፀለይ እዩ? ሸሞንተ። ሕጂ እንድሕር ሪኢኹመን ምስዛ ኣብዚኣ ዘላ መልሲ ሕደ መፅያትለይ ኣላ። ሕጂ እንታይ ክገብር ይኽእል? ወይ ከርብሖ ይኽእል ድሓር ከቃልሎ፣ ወይ ድማ ከይተረብሐ ከሎ ድሓር ክቃለለለይ ዝኽእል ኮይኑ ከቃልሎ ይኽእል እየ ማለት እዩ። እታ ሳልሰይቲ ቴክኒክ ኢለኩም ዘለኹ ከዓ ካብታ ካልኣይቲ ዘይትፍለ ኮይና፣ ንሳ ከዓ እንታይ እያ? ትሓቶ እሞ ክፅሕፋ እየ መጀመርታ። ሕጂ እንታይ ክንብል ንኽእል? እዛ ሰለስተ እዚኣን እዛ ሰለስተ እዚኣን እንታይ ይፍልለየን? ክልቲኤን ሰለስተ እየን ሓቂ ምሽ? ኣብ መወዳእታ ከዓ ደሓር ማለት እዩ፣ ኣብቲ የማናይ ወገን ከዓ እቶም ላዕለዎት ምርባሖም ክሳዕ ዘይተረፎም እዛ 12 እዚኣን እዛ ሰለስተ እዚኣን እውን ክቃለሉ ይኽእሉ እዮም። ምኽንያቱ እዞም ክልተ እዚኦም ምርባሖም ኣይተርፎምን እዩ ደሓር። እዚኦም እውን ከምኡ። ሕጂ እንታይ ክንገብር ንኽእል? ነዚኣ እውን ብሰለስተ እንድሕር መቒለያ ሓደ ክትኮነለይ ትኽእል። ነዚኣ ከዓ ብሰለስተ እንድሕር መቒለያ ኣርባዕተ ክትኮነለይ ትኽእል። ሕጂ እንታይ ክገብር እኽእል? ሓደ ፍራክሽን ገይረ እተን ሓደሽቲ ቁፅሪ ክፅሕፈን እየ። ሕጂ እዛ ኣብዚ ዘላ ተቓሊላትና ስለ ዘላ እንታይ እያ ዘላትና? ኣብዚ ሓደ እያ ዘላትና። ምስ መን ክትረብሕ እያ? ምስዛ ሰለስተ እዚኣ። እንታይ ክኾነለይ ሽዑ? ሰለስተ። እዛ ክልተ ከዓ ምስ ኣርባዕተ ክትረብሓላ እያ፣ ሸሞንተ ክኾነለይ። ሕጂ እንድሕር ሪኢኹምን ሰለስቲኤን ሕደ ዓይነት መልሲ ንረክብ። ሕጂ እዚ ብቁፅሪ ዝደጋግመልኩም ዘለኹ ደሓር ብፋንክሽንስ ብኤክስን ብቫሪያብልን እንዳተካኣንያ ምስ ከድና ዝያዳ ክቐለና ይኽእል እዩ። ካልእ ኣብነት ምስ ንርኢ ከዓ ንበል ሸውዓተ ብርእሲ ሸሞንተ ዝረብሖ ሓሙሽተ እንድሕር ነይሩ ከመይ ክንገብር ንኽእል? ሓንቲ ፍራክሽን ክገብር እየ። ሕጂ እተን ላዕለዎት ዘለዋ ከርብሕ እየ። እዛ ሸውዓተ ምስ ሓሙሽተ ክትረብሕ እያ። ክንደይ ክኾነለይ? 35። ሕጂ እታ ንታሕተዎት እንድሕር ኢለ ናይታ ሸውዓተ ብርእሲ ኣብ ትሕቲኣ ሸሞንተ እዩ ዘሎ። ናይታ ሓሙሽተ ኸ እንታይ ኣሎ? ሕጂ እንድሕር ሪኢኹሞ ወላ ሓደ የለን ኣብዚ። ግን ኩሉ ግዜ እንታይ ኢለኩም? ሓደ ቁፅሪ እንድሕር ብሓደ እንድሕር ተመቒሉ ንሱ ስለ ዝኾነ ኩሉ ግዜ ኣብዚ ሓደ ገይረ ምፅሓፍ ወላ ሓደ ክሳዕ ዘይቀየርክዎ ክፅሕፎ ይኽእል እየ። ስለዚ እዛ ሸሞንተ ኸ ምስ ሓደ ከርብሓ ይኽእል እየ ማለት እዩ። ክንደይ ክኾነለይ? ሸሞንተ። ዝያዳ ንኽርድኣና ኸማን እንድሕር ሓደ ጉዚ እንድሕር ንርብሕ ኣለና፣ እንድሕር ሙሉእ ቁፅሪ ርኢና ዝያዳ ንኽረኣየና ኣብ ርእሲ ሓደ ጌርና ክንሰርሖ ንኽእል ኢና። ካልእ ኣብነት እንድሕር ርኢና ኸ ንበል ሸሞንተ ዝረብሖ ሰለስተ ኣብ ርእሲ ክልተ እንድሕር ኣለና ከመይ ክንገብር ንኽእል? ሕጂ እንታይ ኢለኩም? ዝያዳ ንኽርድኣና ኣብ ርእሲ ሓደ ገይረ ክፅሕፍ እየ። ነየናይ ኣብ ርእሲ ሓደ ክገብራ? ነታ ሸሞንተ። ሽዑ እንታይ ንገብር? ሓንቲ ፍራክሽን ጌርና ሸሞንተ ዝረብሖ ሰለስተ 24 እዩ። ሓደ ዝረብሖ ክልተ ኸዓ ክልተ እዩ። እዚኦም ከ ክቃለሉ ይኽእሉ ድዮም እንድሕር ኢልና እንታይ ክንገብር ንኽእል? ብክልተ እንድሕር መቒለዮ እዚ ሓደ እዩ። ነዚ ብክልተ እንድሕር መቒለዮ ኸዓ 12 እዩ። ሽዑ እንታይ ክመፀለይ? 12 ኣብ ርእሲ ሓደ። ሓደ ቁፅሪ ኸዓ እንድሕር ብሓደ ተመቒሉ ንሱ እዩ ሙሉእ ዝኸውን ምሽ? ሽዑ እንታይ ክመፀለይ? 12 ክኾነለይ። ወይ ድማ ከምታ ዓንተወይ ኤግዛምፕል ዘረኣኹኹም እንታይ ክንገብር ንኽእል ኣብዚ? እታ ሕቶ እንድሕር ሸሞንተ ኣብ ርእሲ ሓደ ዝረብሖ ሰለስተ ኣብ ርእሲ ክልተ ነይራ፣ ቅድሚ ምርባሐይ እንታይ ክገብር ይኽእል? ከቃልል ይኽእል እየ ከይተራብሐ ከሎ። ሕጂ እዚ ሰለስተ እዝን እዚ ክልተ እዝን ክምቀሉ ይክእሉን እዮም። ምሽ? ንክልቲኦም ብሓደ ክምቀሎም ዝኽእል ቁፅሪ የለን። እዚ ክልተ እዚኣን እዛ ሸሞንተ እዚኣን ግን ክልቲኦም ብክልተ ክምቀሉ ይኽእሉ እዮም። ሕጂ ግድን ኣይኮነን ኣብ ርእሲ ክህሉ ሓደ ናምበር እንድሕር ምርባሕ ርኢና ኢለኩም ምሽ ዓንተወይ። ሕጂ እንታይ ክንገብር ንኽእል? ነዚኣ እንድሕር ብክልተ መቒለያ ሓደ ክትኮነለያ፣ ነዚኣ ብክልተ ተመቒለያ ከዓ ኣርባዕተ ክትኮነለያ። ሽዑ ናብታ መስርሕ ንምለስ። ኣርባዕተ ምስ ሰለስተ ምስ ኣርባሕኩ 12 ክመፀለይ እዩ። ሓደ ኸ ምስ ሓደ ምስ ኣርባሕኩ ሓደ ክኾነለይ እዩ። 12 እንድሕር ንሓደ መቒለዮ ከዓ 12 እዩ። ሕጂ እንድሕር ሪኢኹሞን ዝኾነ ዓይነት ኣገባብ ተጠቒምና ናብታ መልሲ ክንመፅእ ንኽእል። እታ ኣነ ሬኮመንድ ዝገብረልኩም ዓይነት ኣገባብ ግን እዚኣ እያ። ምኽንያቱ እታ ካልኣይቲ ዝያዳ ከተደናግረካ ትኽእል እያ። እቲኣ ግን ክልቲኦም ምስ ኣርባሕካዮም ድሓር መወዳእታ ክትመቀል ትኽእል። ነቲ ስቴፕስ ሓደ ብሓደ ንገብሮ ኣለና። ድሕር ተደጋጋሚ ፕራክቲስ ምስ ገበርና ግን እታ ካልኣይቲ ዝያዳ ብልፅቲ ክትኮን እያ ኣብቲ ድሓር ማለት እዩ። ናብ ጉዚ ምምቃል እንድሕር መፂና ኸዓ ሕጂ ንበል እንድሕር A over B ዝተመቐለ C over D እንድሕር ኣለና ኮይኑ ከመይ ክንገብር ንኽእል ኣብዚ? ነተን ላዕለዎት ዘለዋን ነተን ታሕተዎት ዘለዋን ዝበሃል ነገር የለን ኣብ ምምቃል። ልክዕ ከምቲ ኣብ ምድማርን ኣብ ምጉዳልን ኣብ ምምቃል እውን ከምኡ እዩ። ወላ ሓንቲ ነገር ክንገብር ኣይንኽእልን ኢና። እታ ዝበለጸት ዓይነት ኦፐሬሽን፣ እታ ዝያዳ ቀላል ዝኾነት፣ እታ ቅድሚ እዚኣ ዝረኣናያ እታ ምርባሕ እያ ማለት እዩ። ኣብ ምምቃል እንድሕር መጺና ግን ከምኡ ክንገብር ኣይንኽእልን ኢና። ግን እንታይ ክንገብር ንኽእል? ሓንቲ ስቴፕ መጀመርታ ጌርና ናብ ምርባሕ ንቕይራ ምሽ፣ ሽዑ ዝያዳ ነታ ሕቶ ንቕልላ። ሕጂ ምርባሕን ምምቃልን ዝያዳ ተመሳሰልቲ እዮም። ምኽንያቱ እቲ ሓደ ናብቲ ሓደ ክቕየር ይኽእል እዩ። ሕጂ ከመይ ክንገብር ንኽእል? እታ ጸጋመይቲ ዘላ ከምታ ዘላታ ንጽሕፋ፣ ነታ ምምቃል ዘላ ኸኣ እንድሕር ናብ ምርባሕ ክንቅይራ ደሊና፣ ነታ ኣብ የማነይቲ ዘላ ጉዚ ንግምጥላ። ድሕር ገምጢለያ እንታይ ክትኮን እያ ሕጂ? D over C ክትኮን እያ። ነዚኣ ምስ ገበርኩ ሽዑ ኩሉ እቲ መስርሕ ከምታ ኣቐዲመ ዘርኣኹም ኣብ ናይ ምርባሕ ከምኡ ንገብር ማለት እዩ። ንሳ ኸኣ እንታይ እያ? ነተን ላዕለዎት ዘለዋ ንርብሕ፣ ነተን ታሕተዎት ዘለዋ ኸኣ ንርብሕ። A ዝረብሖ D ጌርና፣ B ዝረብሖ C ጌርና ክንከይድ ንኽእል። ሽዑ ካብኡ ኸኣ ዝቃለል እንተኾይኑ ነቃልል። ሕጂ ዝያዳ ንኽርድኣና ቁጽሪ እንዳገበርኩ ከርእየኩም እየ። ንበል 3 ኣብ ርእሲ 8 ዝተመቐሎ 5 ኣብ ርእሲ 7። ሕጂ እንታይ ኣለኩም ኣብዚ እንታይ ክንገብር ኣለና? መጀመርታ እታ ቀዳመይቲ ስቴፕ ንገብራ ነታ ምምቃል ናብ ምርባሕ ክንቅይር ኣለና። ዝያዳ ክቐለና ማለት እዩ። ሕጂ 3 ኣብ ርእሲ 8 ነታ ምምቃል ዘላ እንድሕር ዝረብሖ ቀይርያ እንታይ ክገብር ይኽእል? ነታ የማነይቲ ዘላ ፍሊፕ ወይ ድማ ክግምጠላ ይኽእል እየ። ንሳ ኸኣ እንታይ ትኾን እያ? 7 ኣብ ርእሲ 5። ካብዚኣ ሽዑ ቀላል እያ፣ ከምታ ዓንቶይ ዝገበርናያ ማለት እዩ። ሓንቲ ፍራክሽን ጌርና 3 ዝረብሖ 7 ክንገብር ኢና፣ 21 ክኾነልና እዩ። 8 ዝረብሖ 5 እንድሕር ጌርና ኸኣ 40 ክኾነልና እዩ። ሕጂ ክልቲኦም ብሓደ ቁጽሪ ክምቀሉ ኣይክእሉን እዮም። ንክልቲኦም ሲ ብሓደ ክምቀሎም ዝኽእል ቁጽሪ የለን። ስለዚ እታ መልሲ 21 ኣብ ርእሲ 40 ኮይና ክትተርፍ እያ። ካልእ ኣብነት እንድሕር ርኢና ኸኣ 2 ኣብ ርእሲ 3 ዝተመቐሎ 3 ኣብ ርእሲ 5 እንድሕር ኣለና። ሕጂ ስለምንታይ እዛ ሕቶ እዚኣ ኣምፂኤልኩም? ገለገለ ሰባት ክደናገሩ ይኽእሉ እዮም። ምኽንያቱ እታ ምምቃል ምርባሕ ዘላ ትመስለካ እሞ ቀልጢፍካ ሽዑ ናበይ ትህወኽ? ነዛ 3 ምስዛ 3 ክትጣፍእ ትህወኽ። ግን ኣብኣ እንድሕር ክንገብር ኮይና እታ ኣብ ማእከል ዘላ ኦፐሬሽን ምርባሕ እንድሕር ኮይና ጥራይ ከምኣ ትፍቀድ ምሽ ኢለኩም። ምምቃል ክሳዕ ዝሃለወት ግን ከምኣ ክንገብር ኣይንኽእልን ኢና። ስለዚ ክመልሳ እየ። ነዚኣ እንድሕር ናብ ምርባሕ ክንቀይራ ኮይና እንታይ ክንገብር ንኽእል? እታ ጸጋመይቲ ዘላ ጉዚ ከምታ ዘላታ ንጽሕፋ፣ እታ የማነይቲ ዘላ ግን ነዚኣ ምርባሕ ቀይረ ነታ 5 ኣብ ርእሲ 3 ክገብራ እየ። ሕጂ እንድሕር ሪኢኹሞም ክልቲኦም ኣብ ታሕቲ ስለ ዘለዉ ክረብሑ እዮም እምበር ክጣፍኡ ኣይክእሉን እዮም። ክትጣፍእ እንድሕር ኮይንካ ሓደ ኣብ ላዕሊ ክኸውን ኣለዎ፣ ሓደ ኸኣ ኣብ ታሕቲ ክኸውን ኣለዎ። ሕጂ ከመይ ክንገብር ንኽእል? ኣብዚኣ 10 ኣብ ርእሲ 9። 10 ኣብ ርእሲ 9 እውን ንክልቲኦም ዝመቐሎም ቁጽሪ ክሳዕ ዘይሃለወ ከምኣ ኮይና ክትተርፍ እያ፣ 10 ኣብ ርእሲ 9። ካልእ ኣብነት እንድሕር ርኢና ኸኣ 5 ዝተመቐሎ 4 ኣብ ርእሲ 9 እንድሕር ጌርና እንታይ ክንገብር ንኽእል? ሕጂ እንድሕር ሪኢኹማ እታ 5 ምልእቲ ቁጽሪ እያ ምሽ? ሕጂ ጉዚ እንድሕር ንመቀል ኣለና ዝያዳ ንኽርድኣና እንታይ ክንገብር ኣለና ኢለኩም? ነቲ 5 ኣብ ርእሲ 1 ጌርና ክንጽሕፋ ንኽእል። ሽዑ ዝያዳ እቲ ቪዥዋል ናህና ክርድኣና ይኽእል። ሽዑ እንታይ ንገብር? ነዚ 5 ኣብ ርእሲ 1 ጌርና ነዚኣ እንድሕር ምርባሕ ቀይርናያ እንታይ ክንገብር ኢና? 9 ኣብ ርእሲ 4። ሽዑ እንታይ ንገብር? 45 ኣብ ርእሲ 4። እታ ናይ መወዳእታ ኣብነት እንድሕር ርኢና ኸኣ ሕጂ ንበል 9 ዝተመቐሎ 6 ኣብ ርእሲ 7 እንድሕር ኣለና ከመይ ክንገብር ንኽእል ኢለኩም? ዝያዳ ንኽጥዕመልና ነዚኣ ኣብ ርእሲ 1 ገይረ ክጽሕፋ እየ። ሽዑ 9 ኣብ ርእሲ 1 ዝረብሖ 7 ኣብ ርእሲ 6 ክንገብር ንኽእል። ሽዑ ሓደ ፍራክሽን ንገብር። 9 ዝረብሖ 7 63 እዩ። 1 ዝረብሖ 6 ኸኣ 6 እዩ። ሕጂ እንድሕር ሪኢኹምን ክልቲኦም ብ3 ክምቀሉ ይኽእሉ እዮም። ነዚኣ እንድሕር ብ3 መቒለያ 2 ክትኮነለያ፣ ነዚኣ ብ3 እንድሕር መቒለያ ኸኣ 21 ክትኮነለያ። ሽዑ እታ መልሲ 21 ኣብ ርእሲ 2 ክትከውን ትኽእል። እታ መልሲ እውን 63 ኣብ ርእሲ 6 ጌርካ ምጽሓፍ እውን ከምቲ ቅድም ዝተበልናዮ ወላ ሓንቲ ጸገም የብሉን። ዝያዳ ተቓሊሉ ክመጽእ እቲ መልሲ ግን ዝያዳ ጽቡቕ ይኸውን። ወይ ድማ ሕጂ እውን እንድሕር ሪኢኹሞ ኮይንኩም ዋላ ነታ ቪድዮ ደው ኣቢልኩም ባዕልኩም ክትፍትንዋ ትኽእሉ ኢኹም። ቅድመ ምርባሓይ ከቃልል ይኽእል ዶ ኢልኩም ክትሓቱ ትኽእሉ ኢኹም። ሸውዓተን ሽዱሽተን ዝምቐሎም ቁፅሪ የለን። ትሽዓተን ሽዱሽተን ግን ዝምቐሎም ቁፅሪ ኣሎ። ሕጂ ምናልባት ሕጂ እውን ዝያዳ ክደጋግሞ፣ ትሽዓተስ ምስ ሽዱሽተስ ብሓንሳእ የለውን። እቲኣ ኣብ ርእሲ ሓደ እያ ዘላ፣ እቲኣ ከዓ ኣብ ልዕሊኣ ሸውዓተ እዩ ዘሎ። ከመይ ጌርካ ከተጣፍእ ትኽእል እንድሕር ኢልኩም ሓቲትኩም፣ ደሓር ኣብቲ ይኸውን ንብሎ ምርባሖም ክሳዕ ዘይተረፎም ናብ ሓደ ቁፅሪ ስለ ዝመፁ፣ ሽዑ ኣቃሊልናን ሕጂ ኣቃሊልናን ፀገም ዝበሃል ነገር የብሉን። ሕጂ ግን እንታይ ክንገብር ኢና ኢለኩም፣ ነዚኣ እንድሕር ትሽዓተ ብርእሲ ሓደ ዝረብሖ ሸውዓተ ብርእሲ ሽዱሽተ ነይራትና ኮይና፣ ነዚኣ እንድሕር ብሰለስተ መቒልያ ክልተ ክትኮነልያ፣ ነዚኣ እውን ብሰለስተ ተመቒልያ ሰለስተ ክትኮነልያ። ሽዑ እንታይ ክገብር እየ? ሰለስተ ዝረብሖ ሸውዓተ እንድሕር ገይረ 21 ትኾነለይ። ሓደ ዝረብሖ ክልተ ገይረ ከዓ ክልተ ክትከውን ትኽእል እያ። ንሎማዓንቲ ዝተዳለወ ቪድዮ እዚ እዩ ነይሩ። ኣብ መጻኢ ክሳዕ ንራኸብ ደሓን ቀንዩ። ከምቲ ኩሉ ግዜ ዝብለኩም ከዓ ሳብስክራይብ ክትገብሩን ላይክ ክትገብሩን ንላበወኩም። ደሓን ቀንዩ።